ሰላም ሰላም፣ ከመይ ትውዕሉ ክቡራት ተኸታተልትና? ናብ ጽላል ጋባ ዩቲዩብ ቻነል እንኳዕ ብሰላም መጻኹም እናበልኩ፣ ሎማዓንቲ ኸዓ ሓደ ኣዝዩ ጠቓሚ ዝበልክዎ መደብ ኣዳልየልኩም ኣለኹ። ንሱ ኸዓ ኣብ ውሽጢ ቆፎ ሞባይልና ብነጻ 5 ጂጋባይት ሜሞሪ ከመይ ጌርና ንጥቀም ዝብል እዩ። ቅድሚኡ ግን ኣብዚ ቻነል ንዝወርዱ ሓደስቲ ቪድዮታት ኣብ ሰዓቱ ንምክትታል ኣብ ታሕቲ ዘላ ብቐይሕ ሳብስክራይብ ትብል ጽሕፍቲ ብምጥዋቕ ቤተሰብ ክትኮኑ እንዳተመነኹ ናብ ናይ ሎም መዓልቲ መደበይ ከስግረኩም። እሺ፣ እዚ 5 ጂጋባይት ብነጻ ክህበና ዝኽእል ሜሞሪ ኣብ ውሽጢ ኣፕሊኬሽን እዩ። ኣብ ውሽጢ ቆፎ ሞባይልና እዩ ዝርከብ። ሞዲፋይ ዝተገብረ እዩ ምስ ሞባይልና ባዕሉ ማለት እዩ። ልክዕ ከም በዓል ዩቲዩብ፣ ጂሜይል፣ ጎጉል ማለት እዩ። ስለዚ እንታይ ኢና ንሕና ንገብር? ኣብቲ ኣፕሊኬሽናት ናትና ኣብቲ ቆፎ ሞባይልና ንደልዮ ማለት እዩ። ስም ናይቲ ኣፕሊኬሽን ዋን ድራይቭ እዩ ዝብል። ዋን ድራይቭ ኢልና ክንደልያ ኢና እታ ኣፕሊኬሽን። እንድሕር ረኺብናያ ኣብዚ ኣፕሊኬሽን ናትና ከምዚ ኢልና ንደሊ፣ ተዘይኮይኑ ኣብዚ ላዕሊ ምልክት ትገብረልኩም እየ፣ ፋይንድ ሰርቸር ዝብል ዘሎ፣ ፋይንደር ሰርች ዝብል ዘሎ ኣብዚ ክቢበልኩም ዘለኹ ኣብኡ ምጥዋቕ ሰርች ኢልና ሽም ናይቲ ንደልዮ ዘለና ኣፕሊኬሽን ንጽሕፎ ማለት እዩ። ኦኬ፣ ንኣብነት ኣነ ኣብዚ ሕጂ ክጽሕፎ እየ፣ እንታይ እየ ደሊ ዘለኹ? ዋን ድራይቭ ኢለ እየ ክደሊ ማለት እዩ። ዋን፣ ኦኬ፣ ኣብዚ ቅድሚት መጽያትለይ ኣላ። ዋን ድራይቭ ኢሉ ፎን ኢሉ ኣሎ። ምናልባት ኣብቲ ጽሑፍ ታሕቲ ተዘርዚሩ ከይትርእዩ፣ እዚኣ እየ ዝብለኩም ዘለኹ፣ እዛ ኣኺበልኩም ዘለኹ። ስለዚ ንዓኣ ክሊክ ንገብራ፣ እዚኣ ትርእይዋ ዘለኹም ማለት እዩ። ክሊክ ምስ ገበርናያ ከምዚ ክትሰደና እያ፣ ሳይን ኢን ትብለና። ስለዚ ብጂሜይልና ንኣቱ፣ ማይክሮሶፍት ኣካውንት እዩ ዘድልየካ ኣብዚ። ስለዚ ብጂሜይል ጎግል ኣካውንት ክንኣቱ ንኽእል ኢና ኣብዚ ማለት እዩ። ስለዚ ኣነ ብጎግል ኣካውንት ክኣቱ እየ። ሽዑ ኮንቲኒ ይብላ፣ በዚ ኣሮ ምልክት ዘላ ፓስወርድ የእቱ ክትብለኒ እያ። ያ ኢንተር ፓስወርድ ይብለኒ ኣሎ። ፓስወርድ ኸዓ ልክዕ ናይቲ ጂሜይል ናቱ ኢኻ ትህቦ። እንድሕር ተዘይብልኩም ሓድሽ ክሬት ክትገብሩ ትኽእሉ ኢኹም። ግን ሞባይል ዝጥቀም ሰብ ጎግል ኣካውንት ስለ ዘለዎ ጸገም ዘለዎ ኣይኮነን። እቲ ናይ ጎግል ኣካውንትኩም እሱ ማለት ጂሜይልኩም ብኡ ኢኹም ትጥቀሙ ትኽእሉ። ኦኬ፣ ፓስወርድ ክትወ ኣብዚ። ይቕሬታ። ፓስወርድ ምስ ኣእተና ሳይን ኢን ንብሎ። ልክዕ እንድሕር ኣብቲ ጂሜይልና ዝኾነ ዶኩመንት ኣለና፣ ኣብዚ ክሰግር ይኽእል እዩ ምስቲ ናይቲ ኣሽሙ። ኦኬ፣ ኣብዚ ዶኩመንትስ ይብለኒ ኣሎ። ታሕታይ ዘሎ ኣየድልየኒ፣ ደሓን ደሊት ክብሎ እየ። ኦኬ፣ ሕጂ እንታይ ንገብር? ከምዚ ክመጸና እዩ። ስለዚ ሓደ ካሜራ ኣሎ፣ ኣብዚ ታሕቲ ምልክት ዘላ ትርእይዋ ዘለኹም ናይ ካሜራ ምልክት ኣላ። ሰሲእልና ኣብኡ ከለና ኣብዚ ካሜራ እንድሕር ሃሪምና ልክዕ ናብቲ ኣሽሙ እያ ትወስደና፣ ክንስእል ንኽእል ኢና ማለት እዩ። ኦኬ፣ ካብ ጋለሪ ናትና ብኸመይ ይመጽእ ወይ ብካሜራ ዝሰኣልናዮ በቲ ካሜራና ኸ ከመይ ገይሩ ናብ ዝመጽእ ኸዓ ከርእየኩም እየ ማለት እዩ። ልክዕ ኣብዚ ትሕቲ ጎኒ ካሜራ፣ ሶሪ፣ ኣብ ትሕቲ ካሜራ እዛ ከቢበላ ዝጸናሕኹም ሚ ዝብል ኣሎ። እዛ ዘኽብባ ዘለኹ ኣብኣ ንጥውቕ ማለት እዩ። ኣብኣ ክሊክ ንገብር። ልክዕ ከምዚ ክመጸልና እዩ ማለት እዩ። እቲ ናትና እንታይ እንታይ እዩ። ሕጂ እዚ your OneDrive is 0% full ይብለኒ ኣሎ። 28 ኪሎ ባይት ጥራይ ተጠቂሙ ዘሎ ካብ 5 ጂጋባይት ማለት እዩ። ስለዚ ነጻ ኣሎ። ኦኬ፣ go to premium ዝብል ዘሎ፣ see plan፣ go to premium፣ እዚ ኣየድልየናን እዩ። ምኽንያቱ ዓማዊል ክንኣቱ ኢና፣ ወርሓዊ ዝኽፈል እዩ እዚ ማለት እዩ። ኣየድልየናን እዩ። እዚ ጥራይ ኣላትና ማለት እዩ። ኣብዚ go premium ዝብል ዘሎ እንድሕር ኣቲና ወርሓዊ ክንከፍል ኢና ማለት እዩ። ስለዚ ኣብዚ ከርእየኩም እየ። ብቐጥታ ኣብ ሴቲንግ፣ ኣብ ጽሑፋት ኣብዚ ኣሎ፣ ሴቲንግ ኣብዚ ኣለና፣ ኣብዚ ኣሎ፣ እዚ ክብለኩም ዘለኹ ልክዕ ኣብኡ ንሃርም። ኣብኡ ክሊክ ምስ ገበርና ከምዚ ክመፀና እዩ። ኣካውንትስ ዝብል ኣሎ፣ ኩሉ ኦፕሽንስ፣ ዋን ድራይቭ፣ ኣድ ዋን ድራይቭ ፎር ቢዝነስ ገለመለ ማለት እዩ። ኣፕዴት ወይ ኦፍላይን ፋይልስ ዩዚንግ ዊፊ ኦንሊ ገለ ዝብል ዘሎ፣ ካሜራ ኣፕሎድ ተመ። ሕጂ እንታይ እዩ ዘድልየና? ኣብዚ ኩሉ ኣሎ። ሕጂ እቲ ቀንዲ ዘድልየና ንዓና ናብኡ ክሰግር እየ። ኣብዚ ካሜራ ኣፕሎድ ዝብል ዘሎ ምልክት ክገብረልኩም እየ። ኣብዚ እዛ ካሜራ ኣፕሎድ እዚኣ "Your photos aren't being uploaded" ይብለኒ ኣሎ። ምክንያቱ ጠፊኡ ኣሎ ማለት እዩ። ክፀዓኑ ይክእሉን እዮም ስእልካ ይብለኒ ኣሎ። ካሜራ ኣፕሎድ፣ ስለዚ ኣብኣ ክሊክ ንገብር። ኣብዚኣ ክሊክ ምስ ገበርኩ ብቐጥታ ከም ዝትወስደኒ ካሜራ ኣፕሎድ። ሕጂ እንታይ ኮይና ኣላ? ጠፊኣ ኣላ። ስለዚ እንታይ የድልየና? ኣነ ነዚኣ ክውላዕ ኣለኒ። ክውላዕ እንተኮይነ ነዚኣ ከም ዘላቶ ሕጂ ክትውላዕ ኣለይ ትኽእልን እያ። መጀመርያ ኣብዛ ትሕቲኣ ዘላ ካሜራ ኣፕሎድ ኣካውንት ዝብል ዘሎ ኣካውንት ክህባ ክኽእል ኣለኒ። ኣብዛ ካልአይቲ ማለት እዩ። ኣብዚ ከሪአኩም እየ። እዚኣ ማለት እዩ። ኣብዛ ከቢበልኩም ዘለኹ መጀመርያ ኣብኣ ክሊክ ንገብር፣ ኣካውንት ክንህባ ኣለና ማለት እዩ። ብየናይ ኣካውንት እያ ኣፕሎድ ክትገብሮ። ስለዚ እቲ ናትና ኣካውንት ናይ ጂሜይል ኣካውንት ወይ ማይክሮሶፍት ኣካውንት ክመፀና እዩ። ክሊክ ንገብሮ። ኦኬ፣ ኦልሬዲ ሂበ ኣለኹ። ስለዚ እዚኣ ሕጂ እዛ ላዕለወይቲ ካሜራ ኣፕሎድ ትብል ዘላ እዛ ኦን ኦፍ ምልክት ኦን ክትኮነላ እያ። ሕጂ ኮንፊርም ይብለኒ ኣሎ። "Turn on camera upload for this account"፣ ነዚ ኣካውንት እዚ ድዩ ይብለኒ ኣሎ። እወ ትብሎ፣ ኮንፊርም ትብሎ። "Your entire camera roll will be upload to" ኣብዚ ይብለኒ ኣሎ። ያ፣ ኮንፊርም፣ ኩሉ ናብኡ ክኣቱ እዩ። ኮንፊርም ይብሎ። ረይዎ ከምዚ ከይዱ ኣሎ። ስለዚ እዚኣ ምስ ተወለዐት ኣብ ታሕቲ ከዓ ኦፕሽንስ ታሕታይ ከዓ እንደገና ኣዲሽናል ፎልደርስ መፂና ኣሎ። ሕጂ ናይ ካሜራ ጥራይ ኢና ወሊዕና ዘለና። ካልእ ኸ ካብ ዋትሳፕ ድዩ ገለ ድመፀና ኸ ከመይ ጌርና ብቐጥታ ናብዚ ከም ዝመፅእ ንገብሮ ንኽእል ማለት እዩ። ኣብዚ ኣዲሽናል ፎልደርስ ዝብል ዘሎ ታሕቲ ከዓ ክሊክ ንገብር። ረይዎ ኣብዚ ኣዲሽናል ፎልደርስ ኣብዚ ከቢበልኩም ዘለኹ ኣብኡ ከዓ ክሊክ ንገብር። ክሊክ ምስ ገበርና ከምዚ ክወስደና እዩ። ካሜራ እዚ ሕጂ ረይዎም ብምልኦም ኣብዚ ኣሎ። ስኬች ዝሰኣልናዮ፣ ካሜራ፣ ፒክቸርስ፣ "Notify me when new media folder is found"። እዚ ደሓን ኣየገድሰናን እዩ፣ ኦፍ ክንገብሮ ንኽእል ኢና። ምክንያቱ ፎልደር እዩ፣ ፎልደር ባዕልኻ ክሬት ክትገብሮ ትኽእል ስለ ዝኾነ ፀገም ዘሎ ኣይኮነን። ስኬች ፎልደርስ ኣብ ዘለዉ ሕጂ እዚኦም ምልኦም ማለት እዩ። ስለዚ ኣብዚ ኣለና ዘድልየና ካበይ ካበይ ዝመፁና ኢና ሕጂ ኦን ንገብሮ ማለት እዩ። ንኣብነት ካብ ዋትሳፕ ፕሮፋይል ፎቶስ የድልየና ተኮይኑ እዚ ኦን ንገብሮ። ኢንስታግራም ዝብል ኣሎ፣ ካብ ኢንስታግራም ዝመፁና፣ ኣብ መሰንጀር ዝመፁና ስእልታት፣ ስክሪንሾት ዝገበርናዮም፣ ፌስቡክ፣ ዩካን ፐርፌክት ስክሪንሾት ኩሉ ማለት እዚ ኣብዚታት ኣሎ። ደስ ዝበለና መመሪፅና ሕጂ ዋትሳፕ ቪድዮ ዝብል ኣሎ፣ ኢሞ ቪድዮስ፣ ፎቶ ግሪድ፣ ዋትሳፕ ኣኒሜሽን፣ ጊፍስ፣ ዳውንሎድ፣ ኩሎም እዚኦም ስእልታት እዚኦም በዚ መልክዕ በዞም ኣፕሊኬሽናት እዚኦም ዝመፁና ፍቓድ ንህቦም በዚ ማለት እዩ። በዚ ኦን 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 እንድሕር ኢልናዮም ልክዕ ብቐጥታ ምስ ተሰደዱ ልክዕ ናብዚ ይኣትዉ ማለት እዩ። ዋላ ሽዑ ካብ ጋለሪና ክንድምስሶም ንኽእል ኢና። ኣብ ጋለሪና ደምሲስናዮ ኣብዚኦም ፀንሑና ማለት እዩ። ሕጂ ንምሳሌ ያ ካሜራ ኢልና ኣለና። ካሜራ የእቲናዮ ኣለና። ካሜራ ኣብዚ ላዕሊ ኦን ገይረ ኣለኹ። ካልእ እዚታት ስለ ዘየድልየኒ ኦፍ ገብሮ እየ ኣነ። ስክሪንሾትስ ገለ መለ ዝብል ዘሎ ኣየድልየንን፣ ኣብዚ ክኣቱ ኣይደልየኒ። ምክንያቱ ብዝጠቅምን ዘይጠቅምን ክመልኣሎ እዩ። እዚ 5 ጂጋባይት ንኣገደስቲ ዶኩመንትታት ተኣሽሙ ጥራይ ክሕዘሉ ክጥቀመሉ ስለ ዝደሊ፣ እንድሕር ደልየ እውን ድሓረይ ባዕለይ ከዓ መሪፀ ከዓ ደስ ዝበለኒ ከዓ ከእቱ ክእል እየ ማለት እዩ። እዚ ግን ብቐጥታ እንድሕር ደሊናዮ፣ እሺ፣ ካብ ካሜራ ዝተሰኣለ ክመፀለይ ኢለ ኦን ገይረ ኣለኹ። እቲ ዘድልየኩም ንስኹም እውን ኣገዳሲ ስእልታት መፀኒ እዩ ዝበልኩምዎ እቲ ኣፕሊኬሽን ፍቓድ ትህብዎ፣ ኣብዚ ኦን ኦን ትገብርዎ ማለት እዩ። ስለዚ ባክ ክብላ እየ። ባክ ትብላ፣ ልክዕ እንደገና ደጊምና ባክ ንብላ፣ እንደገና ባክ ንብል ማለት እዩ። ስለዚ ናብቲ ሆም ፔጅ ከምዚ ኢላ በዚ ታሕቲ ኣንጎሎ ብጸጋም ፋይልስ ትብል ዘላ እዚኣ፣ እዛ ኣንጎሎ ዘላ እዚኣ፣ ይቕሬታ፣ እዚኣ እታ ብራሽ ቁሩብ ረጒዳ ከቕጥና ቁሩብ መጠን እያ። እዚኣ ፋይልስ ትብል ዘላ እዚኣ ኣብኣ ክሊክ ይገብር ማለት እዩ። ኣብ ክሊክ ምስ ገበርኩ ልክዕ ናብቲ ሆም ፔጅ ከምዚ ክትመልሰኒ እያ ማለት እዩ። ሕጂ እንታይ ይገብር? ካልእ ኸ፣ እዚ ሕጂ ካብ ካሜራ፣ ካብ ዋትሳፕ፣ ካብ ፌስቡክ፣ መሰንጀር፣ ንገለ ኢንስታግራም ዝመጽእ ኣብቲ ፍቓድ ትህቦ ማለት እዩ። ብቐጥታ ናብዚ ከም ዝመጸካ ትገብሮ። ኣብ ጋለሪኻ እውን መጽእ እንድዩ፣ ኣብ ጋለሪ ደምሲስካዮ ኣብዚ ይጸንሓልካ ማለት እዩ። ስለዚ ሞባይልካ ኣብ ክንዲ ትመልእ ተጽርያ ኣለኻ፣ ኣብዚ ትኣልዮም ኣለኻ ዘድልዩ ነገራት ማለት እዩ። ሕራይ፣ እንድሕር ደሊና ኸ፣ ምናልባት ብቐጥታ ካብኡ ክመጸና ዘይደሊ፣ ንሕና መሪጽና ካብ ጋለሪ ክነእቱ እንድሕር ደሊና ኸ እንታይ ንገብር? ኦኬ፣ ኣብዚ ንኸይድ፣ ፕላስ ትብል ዘላ፣ ሶሪ፣ ጽንሑ ከርእየኩም እየ፣ ምልክት ዝገብረልኩም። ኣብዚ ላዕሊ ጎኒ እዛ ዲያመንድ ማለት እዩ፣ እዛ በዘላ ናይ ምድማር ምልክት ኣላኡ፣ እታ ናይ ፕላስ ትብል ዘላ ኣብኣ ክሊክ ንገብር። ኒው ይብለኒ ኣሎ። ካበይ ሓድሽ ኢኻ ከተምጽእ ዘለኻ? ካበይ ኢኻ? ፎቶ ስኢልካ ዲኻ ከተምጽእ? ስካን ዲኻ ክትገብር? ክሬት ፎልደር ዲኻ ክትገብር? ሕጂ ንስኻ እንታይ ኢኻ ደሊኻ ዘለኻ? ካብ ጋለሪ ኢና ክንጽዕን ደሊና ዘለና ምሽ ንሕና? ኣፕሎድ ንብሎ ማለት እዩ። ኣፕሎድ ዝበልናዮ ልክዕ ኣሳእል ከምዚ ኢሉ መጽና ማለት እዩ። ስእልታት፣ ስለዚ ዘዝመረጽናዮ ስእሊ ተክ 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 እናበልና፣ ንምሳሌ ኣብዚ ኣላ ሓንቲ ስእሊ ኦልሬዲ ኣትያ ኣላ እዛ ስእሊ እዚኣ ማለት እዩ። ስእሊ እዚኣ ኣእትየ ኣለኹ። ከም ኣብዚ ኣትያ ኣላ። እዛ ስእሊ እዚኣ ኣብ ጋለሪ ደምሲሰያ ሕጂ ኣብዚ ኣላ ኩሉ ግዜ ማለት እዩ። ስለዚ ከምዚ ጌርና ከነብል ንኽእል ኢና። እዚ ቪድዮታት እውን ክሕዘልና ክእል እዩ። ዝያዳ ስእልታት ኣገዳሲ ዝበልናዮ ነገራት ክሕዘልና ይኽእል እዩ ማለት እዩ። ስለዚ ከምዚ ጌርና 5 ጂጋባይት ጋለሪና ብስእልታት እንድሕር መሊኡ ናብዚ ስጊርና ጋለሪና ክነጽርዮ ንኽእል ኢና። ከምዚ ክርእየኩም ዝጸናሕኹም እውን ብቐጥታ ካብቶም ዝመጹና መራኸቢ ብዙሃን ካብ ፌስቡክ ድዩ፣ ካብ መሰንጀር፣ ካብ ኢንስታግራም ዋላ ካብ ዋትሳፕ ብዝመጹና መልእኽትታት ቀጥታ ናብዚ ከም ዝኣትዉ ክንገብሮም ንኽእል ኢና። ሽዑ ኣብ ጋለሪና ክንምልሶም ንኽእል ኢና ማለት እዩ። ወይ እውን በዚ ኸኣ ከምዚ ከርእየኩም ዝጸናሕኩ ኸኣ ኣፕሎድ ኢልና ኸኣ ዘድልየና መሪጽና ክንጽዕኖም ንኽእል ኢና ማለት እዩ። ስለዚ ናይ ሎማዓንቲ ነዚ ይመስል ነይሩ። ኣይ ሆፕ ዓጊብኩም ክትኮኑ ተስፋ እገብር። ስለዚ ንሎሚ ዘዳለኹልኩም እዚ እዩ ነይሩ። ዝኾነ ሓበሬታ ወይ ሕቶ ርእይቶ ምስ ዝህልወኩም ሕቶኹም ርእይቶኹም ንምቕባል ድሉዋት ኢና። ስለቲ ዝተኸታተልኩምኒ ብጣዕሚ እንዳመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ጠጥዕሙ ሰሰናዩ ንዓኹም። ሰላም ወሰናይ። ባይ ባይ።